ኣብ ሕቡራት መንግስታት ኣሜሪካ ኣብ ሰሜናዊ ምዕራብ ሎስ ኣንጀለስ ካሊፎርኒያ ብቕልጡፍ ዝላባዕ ዘሎ ባርዕ ጫካ ሙቐትን ደረቕን ኩነታት ክብእስ ይገብሮ ብምህላው ኣሽሓት ነበርቲ ናይቲ ከባቢ ብግዴታ ክወፁ ምኽንያት ኮይኑ ከም ዘሎ ተገሊጹ። እቲ ካንዮን ብዝብል ዝፍለጥ ባርዕ ሓዊ ትማሊ ሓሙስ ድሕሪ ቀትሪ እዩ ኣብ ዶብ ከባቢታት ቬንቸራን ሎስ ኣንጀለስን ተናኺሱ ክሳብ ንጽባሒቲ ዓርቢ ንግሆ ካብ 30 ኤከር ናብ 5,000 ኤከር ዝተላብዐ። ልዕሊ 2,700 ነበርቲ ካብቲ ቦታ ክወፁ ክሕተቱ እንከለዉ ተወሳኺ 14,000 ሰባት ድማ ናይ ምውፃእ መጠንቀቕታ ከም ዝተዋሃቦም ክፍሊ መጥፋእቲ ሓዊ ቬንቸራ ኣብ ዘውፅኦ መግለጺ ሓቢሩ ኣሎ። እቲ ባርዕ ብኸፊል ተገቲኡ ክሳብ ዓርቢ 25% ኣብ ትሕቲ ቁፅር ከም ዝኣተወ ሰበ ስልጣን እታ ሃገር ገሊጾም ኣለዉ። ልዑል ሙቐትን ደረቕ ኩነታትን ንጻዕርታት መጥፋእ ሓዊ ይሓላልኾ ከም ዘሎ ዝግለጽ ኮይኑ ሃገራዊ ኣገልግሎት ኩነታት ኣየር ኣብ ዝቕጽሉ መዓልታት ሙቐት ናብ 37.7 ደረጃ ሴልሽየስ ክዓቢ ምዃኑ ግምቱ ኣቐሚጡ ኣሎ። እዚ ድማ ነቲ ኩነታት ከየጋድዶ እዩ ተሰጊኡ ዝርከብ። እታ ሓንቲ ካብተን ናብቲ ባርዕ ዝቐረባ ከተማታት ሳንታ ክላሪታ ኣብ ልዑል መጠንቀቕታ እትርከብ ኮይና ሰበ ስልጣን እታ ከተማ ድማ ነበርቲ ካብቲ ብባርዕ ዝተሃስየ ከባቢታት ክርሕቁ ኣተሓሳሲቦም ኣለዉ። ክኢላታት ጠንቂ ናይቲ ኣብ ካሊፎርኒያ ዝረአ ተደጋጋሚ ባርዕ ጫካ ለውጢ ክሊማ ቀንዲ ረቑሒ ምዃኑ እዮም ዝጠቕሱ። ዝያዳ ውዑይን ዝነቐጸን ኩነታትን ንወቕቲ ሓዊ ዘናውሕን ዝያዳ ኣዕናውን ገይርዎ ኣሎ። ኣብ ጥሪ ናይዚ ዓመት ባርዕ ኢተን ካብ ሎስ ኣንጀለስ ንሰሜን ርሒቑ ኣብ ዝርከብ ከባቢ ኣልታዴና ሰንጢቑ ብውሕዱ 31 ሰባት ህይወቶም ኣስኢኑ ዝነበረ ኮይኑ ኣሽሓት መሰረተ ልምዓት ድማ የዕንዩ እዩ። እዚ ከምዚ ኢሉ እንከሎ ድማ ካብ ሕቡራት መንግስታት ኣሜሪካ ወጻኢ ኣብ ኢሮጳ ኣብ ደቡብ ግሪክ ኣብ ዝተወልዐ ባርዕ ጫካ ሓደ ሰብ ህይወቱ ከም ዝሰኣነ ተገሊጹ ኣሎ። ኣብ ደቡባዊ ምብራቕ ርእሰ ከተማ ግሪክ ኣቴንስ ኣብ እትርከብ ከተማ ኬራትያ ብዘጋጠመ ዓቢ ባርዕ ጫካ ቀልጢፉ ብምልብዑ ኣባይቲ ዓንዩን ሓደ ሰብ ህይወቱ ስኢኑን ኣሎ። ሰባት ካብቲ ቦታ ብህጹጽ ክወፁ ድማ መጠንቀቕታ ተዋሂብዎም ምህላው ሰበ ስልጣን እቲ ከባቢ ሓቢሮም። እቲ ባርዕ ብዓርቢ ድሕሪ ቀትሪ ማኖቱሶ ኣብ ዝተባህለ ከባቢ ዝተናኸሰ ኮይኑ ፈለማ ብደረቕን ሳዕርን ግራውትን ኣቢሉ ከም ዝጀመረ እውን ተገሊጹ ኣሎ። ኣብ መላእ ግሪክ ኣብ ዝሓለፉ 24 ሰዓታት ኣብ ልዕሊ ግራውትን ሕርሻን ኣግራብን ባርዕ ሓዊ ተላዒሉ እዩ። ግብረ ሽበራዊ ዕጡቕ ጉጅለ ኣልሸባብ ኣብ ሶማል ሓያል መጥቃዕትታት እንዳፈጸመ ቅድሚ ሕጂ ተመንጢልዎ ዝነበረ ገረ ዓድታት የምልስ ኣብ ዘለወሉ እዋን ባሪረ እትበሃል ኣብዚ ዝሓለፈ ቀረባ መዓልታት ዝሓዛ ንእሽተይ ዓዲ ንምምላሳ ብናይ ኡጋንዳ ሰራዊት ዓቃብ ሰላም ሕብረት ኣፍሪቃ ዝተገብረ መጥቃዕቲ ከም ዝፈሸለን እቲ ናይ ሕብረት ኣፍሪቃ ናይ ዓቃብ ሰላም ሰራዊት ዝኾነ ሰራዊት ኡጋንዳ ድማ ከቢድ ክሳራ ከም ዘጋጠሞን ተገሊጹ። ብናይ ሶማል ማዕከናት ወፂኡ ኣብ ዘሎ ሓበሬታ ከተማ ባሪረ ንገለ ከተማታት ምስ መቃዲሾ ተራኽብ ብምዃና ልዑል ኣገዳስነት ስለ ዘለዋ ካብ ኣልሸባብ ንምምላሳ ልዑል ጻዕሪ ከም ዝተገብረ፣ ይኹን እምበር ኣባላት ዓቃብ ሰላም ሕብረት ኣፍሪቃ ዝኾኑ ሰራዊት ኡጋንዳ ኣብቲ ምስ ኣልሸባብ ዝገበርዎ ኩናት ከቢድ ሰብኣዊ ክሳራ ከም ዘጋጠሞም እዩ ተገሊጹ ዘሎ። ክሳብ ሕጂ ብዘሎ ሓበሬታ ድማ ኣብቲ ዝተገብረ ውግእ ብወገን ሰራዊት ኡጋንዳ 17 ወተሃደራት ህይወቶም ከም ዝሰኣኑን ካብዚኦም እቶም ሽዱሽተ ከኣ ኣብዚ ሰሙን ኣልሸባብ ብዝፈጸሞ ነፍሰ ቅትለታዊ መጥቃዕቲ ዝተቐትሉ ምዃኑ ተገሊጹ። ኣባል ዓቃብ ሰላም ሕብረት ኣፍሪቃ ዝኾነ ሰራዊት ኡጋንዳ ዋላ እውን ኣብዚ ውግእ ከቢድ ሰብኣዊ ክሳራ እንተጋጠሞ ነታ ክሕዛ ዝተበገሰ ከተማ ባሪረ ግን ካብ ኣልሸባብ ኣምሊስዋ ከም ዘሎን ንኣልሸባብ ከኣ ካብታ ከተማ ክወፅእ ኣገዲድዎ ምህላውን ተገሊጹ። ከተማ ባሪረ ካብ ርእሰ ከተማ ሶማል መቃዲሾ ብሸነኽ ደቡባዊ ምዕራብ 50 ኪሎ ሜትር ርሒቓ እትርከብ ከተማ ኮይና ግብረ ሽበራዊ ዕጡቕ ጉጅለ ኣልሸባብ ካብ ዝሕዛ ድማ ገለ ቁሩብ ኣዋርሕ እዩ ገይሩ። እዚ ምትሓዝ ናይዛ ከተማ ከኣ ድሕርቲ ኣልሸባብ ኣብ ሂራን ዝበሃል ዞባ መሃስ እትበሃል ኣገዳሲት ዓዲ ድሕሪ ምሓዙ ብምግጣሙ ኣልሸባብ ደጊሙ ሰፊሕ ከባቢታት ሶማል ከይሕዝ ስግኣት ሓዲሩ ብወገን ዓቃብ ሰላም ሕብረት ኣፍሪቃ ምንቅስቓስ ክግበር እዩ ተጀሚሩ። ከም ውፅኢት ናይቲ ምንቅስቓስ ከኣ ሰራዊት ኡጋንዳ ዋላ እውን ከቢድ ሰብኣዊ ክሳራ ኣጋጢምዎም እንተሃለወ ነታ ኣገዳሲት ዝኾነት ከተማ ባሪረ ኣምሊሶም ኣለዉ። ኣብዚ ምስ ኣልሸባብ ዝተገብረ ውግእ ኣርባዕተ ኣባላት ኣልሸባብ ክተሓዙ እንከለዉ ብጀካ ባሪረ ድማ ሰራዊት ኡጋንዳ ሳሂት ከምኡ ድማ ኣኖለ ዝበሃላ ንኣሽቱ ዓድታት ኣቐዲሙ ተቖጻጺርዎን ከም ዝኾነ ተሓቢሩ ኣሎ። ብሕጂ ከኣ ኣውድ ሄግለ እትበሃል ኣልሸባብ ቀንዲ መደበሩ ገይርዋ ዘሎ ዓዲ ንምትሓዝ ምንቅስቓስ ተጀሚሩ ምህላው እውን ተገሊጹ። ሰራዊት ሶማል እውን ኣብ ጎኒ ዓቃብ ሰላም ሕብረት ኣፍሪቃ ኮይኖም ኣብዚ ውግእ ይሳተፉ ምህላዎምን እቲ ዝግበር ዘሎ ስርሒታት ድማ ኣልሸባብ ሙሉእ ብሙሉእ ንምድኻም ከም ዝኾነ እዩ ተገሊጹ ዝርከብ። እዚ ከምዚ ኢሉ እንከሎ ድማ ሚኒስተር ምክልኻል ሃገረ ሶማልያ ኣሕመድ ሙዓለም ፈቒ ብሽም ዘይጠቐሶም ናይ ወጻኢ ሓይልታት ዝበሎም ወገናት ንኣልሸባብ ይድግፉ ከም ዘለውን ዕላምኦም ከኣ ንሶማል ኣብ ዕግርግር ንምእታውን ነታ ሃገር ንምቁጽጻርን ምቁጽጻርን ከም ዝኾነ ተዛሪቡ። ንሱ ነዚ መግለጺ ዝህብ ዘሎ ኣባል ዓቃብ ሰላም ሕብረት ኣፍሪቃ ዝኾነ ሰራዊት ኡጋንዳ ምስ ሰራዊት ሶማል ብምዃን ንከተማ ባሪረ ድሕሪ ምምላሶም ኮይኑ፣ መንግስቲ ሶማል ከኣ ነዚ ብናይ ወጻኢ ሓይልታት ንኣልሸባብ ንምድጋፍን ነታ ሃገር ኣብ ዕግርግር ንምእታውን ዝግበር ዘሎ ፈተነታት ይገጥሞ ምህላው እዩ ገሊጹ። ንሱ ኣብቲ መግለጺኡ ቃል ብቓሉ ንሶማል ናብ ዘይምርግጋእ ንምእታውን ነዛ ሃገር ንምቁጽጻርን ናይ ወጻኢ መንግስታት ንኣልሸባብ ከም ዝድግፉ ንፈልጥ ኢና። ይኹን እምበር መንግስቲ ሶማል እዛ ሃገር ናብዚ እዞም ናይ ወጻኢ ሓይልታት ዝደልይዎ ኩነታት ከይትበጽሕ ይከላኸል እዩ ዘሎ ኢሉ። እዚ ሚኒስተር ምክልኻል ናይ ሶማል ዋላ እውን ንኣልሸባብ ዝሕግዙ ዘለዉ ናይ ወጻኢ መንግስታት ብሽም እንተዘይጠቐሰ፣ ኣብ የመን ዝርከብ ዕጡቕ ጉጅለ ሑቲ ግን ምስ ኣልሸባብ ርክባት ፈጢሩ ከም ዘሎን ኣብ ቀይሕ ባሕሪ ዘይምርግጋእ ንምፍጣር ሓቢሮም ክሰርሑ ምርድዳእ ገይሮም ምህላዎምን ይፍለጥ ዘሎ ብምዃኑ፣ ሶማል ብተዘዋዋሪ ነቲ ንሑቲ ዝድግፍ መንግስቲ ኢራን ትወቅስ ክትህሉ ከም እትኽእል እዩ ዝግለጽ። ኣብ ሕቡራት ኢማራት ዓረብ ኣብ ዩኒቨርሲቲ ሰብ ሰርሖ ብልሒ መሓመድ ቢን ዛይድ ንኽመሃር ካብ ኤርትራ ናይ ትምህርቲ ዕድል ወይ ስኮላርሽፕ ረኺቡ ናብ ሕቡራት ኢማራት ዓረብ ዝመጸን ኣብቲ ዩኒቨርሲቲ ድማ ብሰብ ሰርሖ ብልሒ ዝተመረቐ ወዲ 27 ዓመት ኤርትራዊ ዳንኤል ገብረ፣ ነቲ ኣብ ኤርትራ ዘሎ ናይ ኢንተርኔት ስእነት ጸገማት ብዝፈትሕ መልክዕ እቲ ሕጂ ኣብ ቴክኖሎጂ ኣዛራቢ ምዕባለ ኮይኑ ዘሎ ቴክኖሎጂ ሰብ ሰርሖ ብልሒ ብዘይ ኢንተርኔት ክሰርሕ ዘኽእል ቴክኖሎጂ ከማዕብል ክኢሉ ምህላዉ ተገሊጹ። ነዚ ኣማዕቢልዎ ዘሎ ቴክኖሎጂ ኣመልኪቱ ዳንኤል ገብረ ክዛረብ እንከሎ፣ ኣብ ኤርትራ ኣብ ደቀምሓረ ክዓቢ እንከለኹ ኢንተርኔት ብቐሊል ዘይርከብ ፍሉይ ነገር እዩ ነይሩ። ናይ ኢንተርኔት መስመር ንምርካብ ፋይላት ካብ ኢንተርኔት ምውራድ ከምኡ ድማ ምጽዓን ኣመና ንሽገር ነይርና ኢና። ሓበሬታ ንምርካብ ድማ ብዘይ ኢንተርኔት ኣብ ዝሰርሕ ቅዳሕ ዊኪፔድያ ኢና ነጽንዕ ነይርና። እዚ ቴክኖሎጂ ከኣ ንዓይ ከም ነዳዲ እዩ ኮይኑኒ። ኣብ ሓደ ሕጽረት ኢንተርኔት ዘለዎ ቦታ ምዕባየይ ከኣ ንኽትፈልጥ ልዑል ህንጥይነት እንከለካ ብሕጽረት ዲጂታላዊ ቀረባት ክትዕገት እንከለኻ ዝስምዓካ ስምዒት ስለ ዝርድኣኒ፣ እዚ ከምዚ ዓይነት ብድሆ ንዓይ ኣብ ሓደ ከምዚ ዓይነት ብድሆታት ዘለዎ፣ ማለት ሕጽረት ኢንተርኔት ዘለዎ ከባቢታት ዝሰርሕ ሰብ ሰርሖ ብልሒ ንኸማዕብል ደፊእኒ እዩ ኢሉ። እዚ ትምህርቱ ኣብ ሰብ ሰርሖ ብልሒ ወይ ኣርቲፊሻል ኢንተለጀንስ ዘተኮረ ኤርትራዊ መንእሰይ፣ እቲ ኣማዕቢልዎ ዘሎ ቴክኖሎጂ ኣይሽሪንክ ዝብል ሽም ዝሃቦ ቴክኖሎጂ ኮይኑ፣ እቲ ቴክኖሎጂ ከኣ ነቲ ብኢንተርኔት ዝሰርሕ ሰብ ሰርሖ ብልሒ ብዘይ ኢንተርኔት፣ ማለት ብኦፍላይን ንኽሰርሕ፣ እቲ ብድሕሪት ኮይኑ ነቲ ሰብ ሰርሖ ብልሒ ዘስርሕ ዓበይቲ ናይ ቋንቋ ሞዴላት ኣብ ቴሌፎናት ክሰርሑ ብዝኽእሉሉ መልክዕ ዓቐኖም ዝንእስ ዝገብር እዩ። ንሱ ነዚ ምህዞኡ ክገልጾ እንከሎ፣ ኣይሽሪንክ ሰባት ኢንተርኔት ከይተጸበዩ ንሰብ ሰርሖ ብልሒ ክጥቀሙሉ ዘኽእሎም እዩ ኢሉ። ብሓጺሩ ክግለጽ እንከሎ ድማ፣ እቲ ሰሪሕዎ ዘሎ ኣይሽሪንክ ዝበሃል ቴክኖሎጂ ዓበይቲ ናይ ቋንቋ ሞዴላት ኣንኢሱ ኣብ ቴሌፎናት ክሰርሕ ዝገብር ፍሬምወርክ ኮይኑ፣ ነቲ ዓበይቲ ናይ ቋንቋ ሞዴላት ድማ እቲ ኣገዳሲ ክፋላቱ ኣጻርዩ ብምውሳድ ኣንኢሱ ብዘይ ኢንተርኔት ክሰርሕ ዝገብር ምዃኑ እዩ ገሊጹ። ክሳብ ሕጂ ገይሮሞ ኣብ ዘለዉ ፈተነታት ከኣ ኣብ ክልተ ዝተፈላለዩ ሞዴላት 22.5 ሚእታዊትን 19.7 ሚእታዊትን ዓቐን ከንእሱ ክኢሎም ከም ዘለዉ ገሊጹ ኣሎ። ኣብ መጻኢ ድማ ዝሰፍሐ ናይ ሰብ ሰርሖ ብልሒ ናይ ኮዲንግ ቋንቋታት ዘጠቓለለ ኮይኑ ክስራሕ እቲ ኣማዕቢልዎ ዘሎ ቴክኖሎጂ ኦፐን ሶርስ ወይ ድማ ኩሉ ክኢላ ኣበርክቶኡ ከወፍየሉ ዝኽእል ክፉት ክገብሮ ምዃኑ እዩ ገሊጹ። እዚ ውሳነ ዝወሰደሉ ድማ ዝተፈላለዩ ክኢላታት ሰብ ሰርሖ ብልሒ ኣበርክቶኦም ብምግባር እቲ ኣማዕቢልዎ ዘሎ ቴክኖሎጂ ዝበለጸን ንተጠቀምቱ ዝቐለለን ክኸውን ድልየት ስለ ዘለዎ ምዃኑ ገሊጹ። እዚ ኣብ ዝሓለፈ ወርሒ ግንቦት 2025 ዝተመረቐ ኤርትራዊ መንእሰይ፣ ኣብዚ እዋን ኣብ ሰብ ሰርሖ ብልሒ እትነጥፍ ትካል ዝሰርሕ ዘሎ ኮይኑ፣ ኣብ መጻኢ ንኤርትራ ተመሊሱ ኣብ ዲጂታላዊ ትሕተ ቅርጽን ትምህርትን ክነጥፍ ድሌት እንድሕር ኣለዎ ኣብ ዝተሓተተሉ እዋን ድማ፣ በቲ ኣብዚ እዋን ኣብ ሃገርና ዘሎ ናይ ቴክኖሎጂ ሕጽረታት ኣብ መጻኢ ናብ ኤርትራ ተመሊሰ ካብቶም ናይ ቴክኖሎጂ ኢንዱስትሪ ኣብ ኤርትራ መሰረት ዝተኽሉ ክኸውን እየ ዝደሊ ብምባል መሊሱ። ካብ ሶማል ተፈልያ ርእሳ ዝኸኣለት ሃገር ክትከውንን ብዓለም ደረጃ ኣፍልጦ ክትረክብን ድሌት ዘለዋ ኣብዚ እዋን ብርእሰ ምምሕዳር እትመሓደር ዘላ ሶማሊላንድ፣ ኣሜሪካ ከም ሃገር ኣፍልጦ ንኽትህባ ኣብ ቃዛ ዘለዉ ፍልስጤማውያን ክትቅበል ሓሳብ ከም ዘቕረበት ኣብዚ ዝሓለፈ ቀረባ መዓልታት ገለ ጸብጻባት ሓቢሮም ዝነበሩ ኮይኖም፣ ነዚ ብዝምልከት ድማ ሕጂ ንዶናልድ ትራምፕ ሕቶ ቀሪቡሉ ኣሎ። ዶናልድ ትራምፕ ብዛዕባ እቲ ሶማሊላንድ ንናይ ቃዛ ፍልስጤማውያን ክትቅበል እሞ ከም ሃገር ኣፍልጦ ክትወሃብ ኣቕሪባቶ ብዝበሃል ዝበሃል ሓሳብ ብዝምልከት ንዝቐረበሉ ሕቶ ክምልስ እንከሎ፣ ነዚ ጉዳይ ንሪኦ ኣለና፣ ጽቡቕ ሕቶ እዩ፣ ግን ዝተሓላለኸ ጉዳይ እዩ፣ ንሰርሓሉ ግን ኣለና ክብል እዩ ዶናልድ ትራምፕ ዝርዝር ሓበሬታ ከይሃበ ንጉዳይ ሶማሊላንድ ይሰርሕሉ ከም ዘለዉ ዝተዛረበ። ከም ዝፍለጥ ኣብዚ እዋን ብርክት ዝበሉ ላዕለዎት ሰበ ስልጣን ሶማሊላንድ እታ ርእሰ ምምሕዳር ከም ሃገር ዓለም ለኻዊ ኣፍልጦ ንኽትረክብ፣ ብፍላይ ድማ ኣሜሪካ ኣፍልጦ ንኽትህባ ኣብ ልዑል ዲፕሎማስያዊ ምንቅስቓስ እዮም ተዋፊሮም ዘለዉ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።